መደባትና ተከታተሉ ዘለኹም ክቡራት ሰማዕትና ንሎሚ ዝበልናዮም ዕለታዊ ዜና አዳዲና ኣለና መክሰሳልኩም ምሳና ከፋውን ብኽብሪ ንዕድል ኤርትራ ኣቓልቦ ኣፈርቲ ትስሕብ ከም ዘላ ተገሊጹ ኣብ ማእኸላይ ምብራቕ ተፈጢሩ ዘሎ ናይ ኩናት ቁልውላው ንኣጋጢሙ ዘሎ ናይ ፀዓት ፀገማት ቀረብ ጥረ ነገራትን ብደረጃ መጓዓዝያ ይኹን ብደረጃ ዘለዋ ገና ዘይተበርበረ ፀገታት ምድሪ ኤርትራ ኣቓልቦ ብዙሓት ኣፈርቲ ትካላትን ሃገራትን ረኺባ ከም ዘላ ተገሊጹ ኣብ ናይ ዝሓለፈ ዜናታትና ከም ዝገለጽናዮ ወደባት ዓሰብን ምጽዋዕን ክፍጠር ኣብ ዝኽእል ናይ ቁጠባ ሓርነት ኣብ ርግኣት ፀጥታዊ ብልጫ ንኤርትራ ዝያዳ ከም ዘመጎሰ ገሊጽና ምንባርና ዝዝከር ኮይኑ ኤርትራ ብዘይካቲ ናይ ባሕሪ ፀገታት ማዕድናታ እውን ገና ብምልኣት ዘይተጠቀመትሎም ሃብታም ርግኣትን ሰላማ ዘውሐሰት ሃገር ኮይና ብኣጋጢሙዋ ዝጸንሐ ተጻብኦታት ኣብዚ ሕጂ እዋን ናብ ዝሓሸ መድረኽ ኣብ እትሰጋገረሉ መድረኽ በፂሓ ምህላዋ ጸብጻባት ይሕብሩ በከብ ልዕሊኣ ዝወረደ እገዳ ተደጋጋሚ ኣብ ልምዓት ንኸይትስጉም ብመንገዲ ኢትዮጵያ ብፍላይ ጆሆ ናይ መሓ ስትራቴጂ ተዓጊታ እኳ እንተዘይጸንሐት ከምቲ ዝድለ ንኸይትስጉም ክስርሐሉ ዝጸንሐ ኣገባብ ኮይኑ ኣብዚ ሕጂ እዋን ኩናት ኢራን ንኹሉ ጸሊሉ ኣብ ዘለሉ እዋን ንጸንሐ ኣካይዳ ዓቂባ ኣብ ውሑስ ሰላማ ዓቂባ ትኸይድ ዘላ ንቐይሕ ባሕሪ መስመር ዓለም ንግዲ ብምግባር ክትሰርሕ ኣብ ዕደና ድማ ብፍላይ ብዝለዓለ ክትሰርሕ ትፅቢት ከም ዘለዎ ዝተፈላለዩ ኣብ ማሕበራዊ ሚድያ ዝነጥፉ ተንተንቲ ኣካላት ገሊጾም ኤርትራ ብዘይካ ወደባት ሰፊሕን ገፊሕን ገማግም ባሕሪ ክዙን ወርቂ ነሓስ ዚንጎ ብሩርን ፖታሽን ካልእን ልዑል ናይ ህንፃ ኢንዱስትሪን ማዕድናትን ዘለዋ ሃገር ኮይና ገና ብምልኣት ፀገታት ዘይተመዝመዘት ሃገር ኮይና ዕድና ኣብ ሃገራዊ ቁጠባ ስትራቴጂ ተራካብ ዝፃወቱ ወላኮ ናይ ሓደ ዕቁድን ፈረቓን ዕድመ ተመክሮ ዕድና ዘለዎ እንተኾነ እቲ ጽላት ግን ምንጪ ወፃኢ ባጤራ መስሕብ ኣህግራዊ ርእሰማል ምስግጋር ልዑል ቁጠባ ሙያዊ ሃገራውያን ኣብቲ ጽላት ልዑል ተራ ኣብ ሃገራዊ ቁጠባ ኤርትራ ዝፃወት ጽላት እዩ ማዕድናዊ ፀገታት ኣብ መላእ ዕምሪ ታሪክ ወዲ ሰብ ንመስርሕ ምሽማው ስልጣንን ቁጠባዊ ማእኸል ቦታ ሒዞም ምጽንሖም ዝፍለጥ ኮይኑ ምቁፅጻር ባህርያውን ማዕድናት ማዕድን ሕምረት ፖለቲካዊ ዓለም ኮይኖም ኣብ ህልው ኩነታት ብፍላይ ምንጪ ኣህግራዊ ኪዳናትን ዝምድናታትን ንግዳዊ ምትእስሳራትን ንኣህግራዊ እገዳታትን ዓለማዊ መወዳደርቲ ኮይኑ ይርከብ ኣብዚ ሕጂ እዋን ኣብ ማእኸላይ ምብራቕ ኣብ መንጎ እስራኤልን ኣሜሪካን ኢራንን ዘሎ ኩናት ኪንዮ ፖለቲካዊ ቁጠባዊ ምዃኑ ዝፍለጥ ኮይኑ ኤርትራ ድማ ብዘለዋ ክሳዕ ሕጂ ዘይተመዝመዙ ዕቑር ሃፍቲ ማዕድናት ኣብ ዓለም ክህልዋ ዝኽእል ጽልዋ ምስራሕ ዘድልዮ እኳ እንተኾነ ብዘይ ምውዳድ ትሕተ ቅርጽን ዝርርብን ካልእ ዝኽልክል ጉዳይ ከም ዘይብሉ እዩ ዝግለጽ ናይ ኤርትራ ስነ ምድራዊ ኣቃውማን ናይ ማዕድናት ህላውኣን ኣዝዩ ምቹ ምዃኑ ዝገለጹ ሰነዳት ስነ ምድሪ ኤርትራ 60 ሚኢታዊት ካብ ስፍሓት መሬቱ ልዕል ደረጃ ብቕዓት ዘለዎ ካብ ወርቂ ነሓስ ብሩር ዚንጎ ክሮማይንን ኮፓላትን ኒከልን ማንጋነዝን ኒዮምን ታናኔምን ዩራኔምን ዝበሃሉ ሃብቲ ማዕድናት ከም ዘለዋ ይግለጽ ብዘይካ ዝልዑል ናይ ንግዲ ተጠላብነት ዘለዎ እምነ በረድን ግራናይትን ኖራን ካልእ ናይ ህንፃ ጥረ ነገራትን ኣብ መላእ ኤርትራ ከም ዝርከቡ ሰነዳት ዕደና ኤርትራ ይሕብሩ ኣብዚ ሕጂ እዋን ኣብ ኤርትራ ብንጥፈት ዝሰርሓ ዘለዋ ናይ ዕደና ትካላት ቦታታት ብቁፅሪ እናበዝሓ ይኸዳ ምህላወን ዝፍለጥ ኮይኑ ክሳብ ሕጂ ዝፍለጥ ፍርያት ዝጀመራን መጽናዕቲ ወዲአን ኣብ ናይ ምፍራይ ደረጃ ዘለዋን ፍሉጣት ኣብ ስራሕ ዘለዋ ናይ ዕደና ትካላት ቢሻ ዛራን ኩለልን ፕሮጀክት ዕደና ኣስመራን እየን ኩባንያ ዕደና ቢሻ እቲ ቀዳማይን ዘመናውን ዕደና ኣብ ኤርትራ ኮይኑ ድሕሪ ናጽነት ኤርትራ ርእሳ ክኢላ ዘመናዊ ዕደና ዘተኣታተወትሉ ናይ በኽሪ ትካል ዕደና ኮይኑ ኣብ ወሳኒ መድረኽ ኣብ 2010 ኣብ ዕዳጋ ዝቐረበ ክፍቲ በሪ ዕደና ኤርትራ ኮይኑ እቲ እዋን ኤርትራ ብዘይ ሕጋዊ ኣገባብ ዝተኣገደትሉ እዋን እዩ ነይሩ መጀመርያ ከም ክፉት ናይ ወርቂ ዕደና ዝጀመረ ቢሻ ኣብ 2011-2013 ናይ ወርቂ ኩዓታ ብምግባር ጸኒሑ ኣብ 2013 ናብ ነሓስ ዝሰገረ ኣብ 2016 ድማ ዚንጎ ኣብ ምዕዳን ዝርከብ ትካል እዩ ቢሻ ኣብ ኤርትራ እቲ ዝዓበየ ናይ ዕደና ትካል ኮይኑ ካብ ዕለት ምፍራይ ጀሚሩ ኣማኢታ ሽሓት ኣውንስ ማለት ማዕረ 28.35 ግራም ኣሃዱ ክብደት ዘለዎ ወርቂ ካብ 2011 ክሳብ 2013 ዓሰርተታት ኣሽሓት ቶናት ነሓስን ካብ 2013 ክሳብ 2016 ከምኡ እውን ኣማኢታ ሽሓት ቶናት ዚንጎ ካብ 2016 ንድሓር ናብ ሃገራዊ እቶት ዝጸንበረ ዓንተር ትካል እዩ ትካል ዕደና ቢሻ
ኣብዚ ሕጂ እዋን ብቻይናዊ ትካል ዘጂንግ ሃገራዊ ትካል ኮርፖሬሽን ዕደና ኤርትራ ኢናማኮን ኮይኑ ኩባንያ ዕደና ዘጂንግ ካብ 2018 ኣትሒዙ ዝሰርሕ ዘሎ ትካል እዩ። ኩባንያ ዕደና ዘራ ኮለሊን ፕሮጀክት ዕደና ስምራን ድማ ካልእ ኣብ መስርሕ ምፍራይ ዝርከባ ዕደና ኮይኑ ናይ ፖታሽ ዕደና ብኮለሊን ንኣስታት 2 ዓመታት ዝቕጽል መፍረ ፖታሽ ኣብ ክፍቲ ቦታ ኮይኑ ብሃገራዊ ኮርፖሬሽን ዕደና ኤርትራ ማለት ኢናማኮ ቻይናዊ ትካል ዕደና ዝውነን ኮይኑ ሙሉእ ምጅማር ፍርያቱ ተደናጊዩ ምህላው እዩ ዝፍለጥ። ሓጋዊ ንድፊ ዕደና ኤርትራ ብሓፈሻ ሓጋዊ ንድፊ ዝመሓደር ኮይኑ ብኣዋጅ ማዕድናት ቁጽሪ 68 እዝባር 1995 68 ብኣዋጅ እቶት ግብሪ ዕደና ቁጽሪ 69 ኣዋጅ ማዕድን ቁጽሪ 165 2011 ኣብ መስረ ማዕድን ዘለው ሕግታት ተመርኩሱ ይዓይ ወሰንቲ ፊዚካዊ ባህሪያቱ ምስንርኢ ድማ 38 ሚኢታዊት ናይ ወናኒ ትካል ባዶ 5 ቀረጽ እትዋት ኣቑሑትን ዕደናን ጥረ ነገራትን 3.5 ሚኢታዊት ሙገስ ካብ ሓጺናዊ ዕደና ከምኡውን 5 ሚኢታዊት ካብ ክቡር ሓጺንን ቀረጽ ኣልቦ ብጽሒትን ካልእ ንሃገር ዘረብሕ ብስምምዕ ዝኽተል ዝበዝሕ እቶት ናብ ሃገር ዝገብር ምዝመዛ ዘየፍቅድ ብዓይነቱ ፍሉይ ናይ ዕደና ውዕላት ምዃኑ እዩ ዝንገረሉ። ኤርትራ ልዕሊ ባህርያዊ ጸጋታታ ጸጋ ሰብ ዝያዳ ዓቲባ ከም እትሰርሐሉ ዝፍለጥ ኮይኑ ንትካላት ዕደና ሞያ ጸጋ ሰብ ንምምሃር ዘቤታዊ ናይ ስራሕ ዕድላት ኣብ ምፍጣር ዝያዳ ጸቂጣ ትሰርሕ። ኣብ ምምዕባል ዓቕሚ ሰብን ምዕጣቕ ሞያን ድማ ዕደና ኤርትራ ብዕቱብ ሒዙ ዝስርሐሉ ኣብ መጻኢ ኩሉ መድያት ንጥፈታት ብኤርትራውያን ንኽስራሕ ዓሊማ እትሰርሕ ኤርትራ ኣብ 2024-25 ልዕሊ 90 ሚኢታዊ ሰራሕተኛታት ዕደና ኤርትራውያን ኮይኖም ልዕሊ 15 ኤርትራውያን ናይ ማናጀር ደረጃ ዝበጽሑ ክኾኑ ከለው ልዕሊ 35 ዋና ተቆጻጸርቲ ኣካየድ ትስራሕ 130 ሱፐርቫይዘራት 80 ሃገራውያን ኢንጂነራት ልዕሊ 30 ክኢላታት ስነ ሜታል 15 ሲኒየር ጂኦሎጂስት ከምኡውን ልዕሊ 135 ሲኒየር ቴክኒሻናት ይርከብዎም። እዚ ኩሉ ዝተረኣየ ለውጥታት ኣብ ውሽጢ 15 ዓመታት ተመክሮ ኮይኑ ከም ኣብ ኩለን ትካላት ንሞያዊ ዓቕሚ ካብ ናይ ደገ ተመርኳስነት ሓራ ዝገብር ርእሰ ምርኮሳ መትከል ሒዙ ዝሰርሕ ጽላት እዩ ጽላት ዕደና ኤርትራ። ኤርትራ ኣብዚ ሕጂ እዋን ዓለም ብሰንካ ማእኸላይ ምብራቕ ተኸፊቱ ዘሎ ኩናት ዘስዕቦ ምዕጻው ሆርሙዝ ምጽንባር ሕቱ ናብቲ ኩናት ድማ መጻቦ ባብ ኢልመንደቡን ከይዕጾ ኣብ ከቢድ ወጥሪ ኣትያትሎ ዘላ መድረኽ ከም ስዑዲ ዝኣምሰላ ዘባውያን ሓይልታት ንቐይሕ ባሕሪ ሓድሽ መስመራት ጸዓት መያዊ መጓዓዝያን ንምቕያር መደባት ሒዘን ይሰርሓ ብምህላውን ገማግም ባሕሪ ኤርትራ ኣቓልቦ ረኺበሎ። ብዘይካዚ ዕደና ኤርትራ ብክህልዎ ዝኽእል ናይ ቀይሕ ባሕሪ ብልጫ ልዑል ናይ ዕደጋ ጠለብ ክህልዎ ምዃኑ ተገሊጹ። ነፋሪት ውግእ ኣሜሪካ ብስርዓት ምክልኻል ነፈርቲ ኢራን ተሃሪማ። ነፋሪት ውግእ ኣሜሪካ ኣብ ኢራን ከም ዝወደቐ ሰበስልጣን ኣሜሪካ ንዝተፈላለዩ ጸብጸባት ገሊጾም። እታ ነፋሪት ከም ትፈለማ ኢራን ዝበለቶ F-35 ምዕብልትን ሰላሕታን ነፋሪት ዘይኮነት F-15 ስትራይክ ኢግል ምዃና ተገሊጹ። እዛ ነፋሪት እዚ ኩናት ካብ ዝጅምር ንመጀመርታ ግዜ ብኢራን ዝወደቐት ነፋሪት ውግእ ኣሜሪካ ምዃና ተረጋጊጹ ይርከብ። ብተወሳኺ ክልተ ኣባላት ሰራሕተኛታት ዝነበርዋ ኮይና ኩነታቶም እቶም ኣብረቲ ክሳዕ ሕጂ ኣይተፈለጠን ዘሎ። ኣሜሪካ C-130 ዝዓይነተን ነፈርትን HH-60 ሄሊኮፕተራት ብምልኣኽ መስርሕ ድልያ ተካይድ ምህላዋ ተገሊጹ። ብማዕኸን ዜና እተዘርግሑ ቪድዮታት ከም ዘርእይዎ እተን ነፈርትን ሄሊኮፕተራትን ትሒተን እናበራን እናደለያን ይረኣያ እየን። ኣብ ደቡባዊ ክፋል ኢራን ንጡፍ ስርሒት ምድሓን ህይወት ይካየድ ከም ዘለውን ተሓቢሩ። መንግስታዊ መራኸቢ ብዙሓን ኢራን ገለ ክፋላት እታ ነፋሪት መውፅኢ መንበር ዝመስል ኣሳእል ዘርጊሖም ይርከቡ። ጸብጻባት ኢራን እቶም ኣብረርቲ ናይ ምድሓን ዕድሎም ውሕድ እኳ እንተኾነ ግና ኣይተረጋገጸን ይብሉ። እዚ ከምዚ ኢሉ እንከሎ ማዕኸን ዜና ኢራን ነቶም ኣብረርቲ ዝረኸበ ወይ ኣበይ ከም ዘለው ዝሓበረ ዓብይ ሽልማት ክወሃብ እዩ ብምባል ህዝቢ ክተሓባበረን ጸዊዐን ኣለዋ። ዝኸበርኩም ተዓዘብትና ንሕጂ ዝበልናዮም ዜናታት ኣብዚ ዛዚምና ኣለና። ኣብ ዘለኹም ሰናይ ግዜ እንዳተመነና ኣብ ዝቕፅል ቪድዮታት ክበጽሓኩም ሳብስክራይብ ዘይገበርኩም ሳብስክራይብ ክትገብሩ ብኸብሪ ንዕድም።